የመኔ ቤቴ ከእንታያ ይትረፉሉት ካዘይ ችሪያ ላይሶን ሰላም ክቡራትን ፍትዋትን ተኸታተልቲ ናይ አዲስ ቻናል ከመይ ኣለኹም? ባይ ወገን እግዚአብሔር ዝተመስገነ ይሁን። ሰላም እግዚአብሔር አምላክ ምስኩላትና ይሁን። ሎምኻ ብሓድሽ መደብ ተራኺብና ኣለና። ናይ ሎሚ መደብና ከዓ ናይ ጌታና መድሓኒና ኢየሱስ ክርስቶስ ሕማማት እንኳዕ በፃሕኩም ብቅድሚያ ማለት እዩ። ጌታና መድሓኒና ኢየሱስ ክርስቶስ ዝረኸቦ መከራ ምእንተና ክብል ዝሞቶ ሞት ምእንተና ክብል ዝተገረፎ ግርፋት ምእንተና ክብል ኮታስ ኣብዛ ምድሪ ክብሪ ምስጋና ንዕኡ ኩሎ ኣምላኽ እንዳሃለየ ግና ከምእንቲ ፍጡራን ክብል ናብ ምድሪ ዝወረደ ብትሕትና ንዓና ዘገልግለና ኣምላኽና ዝተቐበሎ መከራ 7 ሕማማት ናይ መስቀል ማለት እዩ። መስቀል ኮይኑ ዝተዛረበን ከምኡውን ጌታና መድሓኒና ኢየሱስ ክርስቶስ ኣብ መስቀል ኮይኑ ያው ዝፈፀመን ተኣምራት 13 ሕማማተ መስቀል ልብላ ከም ፍቃድ እግዚአብሔር ኣምላኽ ንሪአና ንሕና ዋላ እኳ ሽዑ ኣይንሃሊ እግዚአብሔር ኣምላኽና ግን ኩሉ ግዜ ሕሊናና ዝተሰኣለ ስለለኾነ እስካብ ናታቱ ሕማም ናትና ሕማም ምዃኑ ናቱ ስቃይ ምዃኑ ናቱ ሞት ናትና ሞት ምዃኑ ናቱ ትንሳኤ ደሞ ንሕናም ሓቢርና ምስኡ እንትንስእ ሓቢርና ከዓ ምስኡ ንሓምም ሓቢርና ከዓ ምስኡ ስቃይ ተኻፈልቲ ንኾን ማለት እዩ። ምክንያቱ ኣቦና ስለለኾነ ከዝም እግዚአብሔር ኣምላኽና እቲ ሕማማት እዚ ብስግዳን ክነሓልፎ ሰናይ ፍቃድ ይኹን ንኣኸብለኩም ማለት እዩ። ያው መጀመርያ ጌታና መድሓኒና ኢየሱስ ክርስቶስ ምስ ተሰቐለ ኣብ መስቀል ኮይኑ ዝተፈፀሙ 7 ተኣምራት ኢና ክንርኢ ማለት እዩ። ፀሓይ ብርሃን ከልከለት ፀሓይ ድማ ናይ ጎይታና መድሓኒና ኢየሱስ ክርስቶስ ሕፍረት ኣየርኢ ኢላ ሕፍረታ ወይም ሕፍረት ናይ ጎይታና ዕራቆቱ ክልተ ስብሃት ዕራቆቱ ስለ ዝተቐልዎ ንሳቶም ምንም ናይ ሕፍረት መሸፈኒ ምንም ስለዘይገበሩሉ ወንጌላዊ ዮሃንስ ንጎይታና መድሓኒና ኢየሱስ ክርስቶስ ናይ ስቕለቱ ዝሰኣሎ ወንጌላዊ ዮሃንስ እዩ። ወንጌላዊ ዮሃንስ ክስእሎ ከሎ ደሞ ኣምላኽና ንጎይታና መድሓኒና ኢየሱስ ክርስቶስ ሕፍረተይ ዶ ተመሊስካ እስኻ ክትሰቕለኒ ኢኻ ምስ በሎ ሕፍረቱ ሸፊኑ እዩ ስኢልዎም በይሳቶም ፀሓፍቲ ፈሪሳውያን ኣይሁዳውያን ማለት እዩ ዕራቆቱ እዮም ሰቒሎምዎ ማለት እዩ። እዚ ድማ ዕራቆቱ ከምቲ ኣቦታትና ዝነበሩና ዕራቆቱ ምስቃሎም ድማ ጎይታና መድሓኒና ኢየሱስ ክርስቶስ ንዓና ፀጋ ከልብሰና ንዓና ልብሰ ብርሃን ከልብሰና ንሱ ዕራቆቱ ወፂኡ ማለት እዩ። ፀሓይ ድማ ዕራቅ ናይ ጎይታይ ኣየርኢ ኢላ ብርሃና ካልአት ማለት እዩ። ካልኣይ ወርሒ ደም ኮይና ማለት እዩ። ወርሒ ደም ምዃና ደሞ ያው ብርሃን ናይ ጎይታ ስም ሕፍረት ናይ ጎይታ ኣየርኢ ኢላ ደም ምዃና ማለት ከዋኽብትም ረጊፎም ማለት እዩ። ሳሳይ ደሞ ከዋኽብቲ ረጊፎም እዚ ድማ ናይ ጎይታና መድሓኒና ኢየሱስ ክርስቶስ ክብሪ ንምሽፋን እዩ ማለት እዩ። ወይም ዕራቆቱ ንምሽፋን ካብኡውን ራብዓይ ድማ መጋረጃ ናይ ቤተ መቅደስ ተተርተረ ማለት እዩ። ቤተ መቅደስ መጋረጃ ድማ ቅዱስ ገብርኤል መልኣክ ማለት እዩ ናይ ኩሉ ነገራት ዘውፅሕሉ ስቃይ ምስ ረአየ ተቆጥዐ ማለት እዩ። ተቆጥዐ እሞ ካብኡ ምሕረት ጎይታ ግና ከልኸለቶ ኢሉ ኢለና ከምቲ ኣቦታትና ዝመሩና ንዓኣቶም መቕዘፊ ሰይፊ ማለት እዩ እቶም ዝሰቐልዎ ጎይታ ዝነበረ ምሕረት ጎይታ ስለ ዝኸልከለቶ ግን ያው እቱ ናይ ሴፍ ንክልተ መጋረጃታት ቤተ መቅደስ ከም ዝተተርተረ ማለት እዩ። ሓምሻይ ደሞ ምድሪ ኣንቀጥቀጠት ወይ ከዓ ከዋኽብቲ ተሰንጠቑ ማለት እዩ። ሻሽዳይ መቃብራት ተኸፍቱ። ሻብዓይ ድማ ብዙሓት ካብ ሙታን ድማ ተንስኡ ማለት እዩ። እሞ ናብ ኢየሩሳሌም ከም ዝኣተዩ ኣቦታትና ይመሩና ማለት እዩ። ካብኡ 7 ናይ ጎይታና መድሓኒና ኢየሱስ ክርስቶስ ኣብ መስቀል ኮይኑ ዝተዛረበን
እውን ኣለዋ ማለት እዩ። ተነብ መስቀል ኮይኑ ዝተዛረበን ደሞ ኣምላኸይ ኣምላኸይ ስለምንታይ ሓደግካኒ እሚሉ ከም ዝተዛረበ ማለት እዩ። ኤሎሄ ኤሎሄ ላማ ሰበቕታኒ እዚ ድማ ኣምላኸይ ኣምላኸይ ስለምንታይ ሓደግካኒ ብዙሕ ትርጉም ኣለዎ ማለት እዩ። ኣቦታትና እዚ ላብኡ ጥልቕ ኢለ ፍልጦ ስለለይብለይ ክኣትም ኣይደልን እየ እምበይ ኣምላኸይ ኣምላኸይ ስለምንታይ ሓደግካኒ ምባሉ ንሰይጣን ናብ ባዕሉ ንኽስሕቦ ስለዝደለየ እዩ ኢሎም ይምህሩና ማለት እዩ። እቲ ካልኣይ ደሞ ሎሚ ምሳይ ኣብ ገነት ኣለኻ ወይም ሎሚ ምሳይ ኣብ ገነት ከም እትኣቱ ብሓቂ ብሓቂ እብለካ ኣለኹ ከም ዝበሎ ንዙ ሽፍታ ምስ ጎይታና መድሓኒና ኢየሱስ ክርስቶስ ክስቀል ከሎሲ ኣብ ማእኸል ሸፋትኡ ተሰቒሉ ማለት እዩ። እዚ ደሞ ያው ንላግፂ ኣኽቢርናካ ክብሉ እዮም ማለት እዩ። ኣላጊፆምሉ እዮም። ቡቲ ቡቲ ድማ ክልተ ሸፋቱ ከም እቲ ሓደ ሽፍታ ዳክርስ ይበሃል ማለት እዩ እስራኤላዊ እዩ። እቲ ሓደ ደሞ ጥጦስ ይበሃል ግብፃዊ እዩ ማለት እዩ። ዘይኣማኒ ዝነበረ እቲ ሓደ ኣማኒ ይበሃል ዝነበረ እዩ ማለት እዩ። እቲ ጥጦስ ዘይኣማኒ ኣምላኸይ ኣምላኽ ማለት እዩ ብመንግስትኻ ምስ ትመፅእ ተዘከረኒ ከም ዝበሎ እሞ እንታይ ኢልዎ ጎይታ ከዓ ሎሚ ምሳይ ኣብ ገነት ኣለኻ ወይም ብሓቂ ብሓቂ ምሳይ ኣለኻ ከም ዝበሎ ማለት እዩ። እቲ ሳልሳይ ደሞ ኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም ከም ዝበለ ማለት እዩ። መስቀል ኮይኑ ዝተዛረበን እየን ማለት እዩ። ኣምላኸይ ዝገብርዎ ኣይፈልጡን እዮም እሞ ይቕረ በለሎም እዚ ከዓ ንሕና ሰብ እንተበደለና ይቕረ ንብል ማለት እዩ። እቲ ሓምሻይ ደሞ ኣቲ ሰበይቲ እንሆ ወድኺ ንወንጌላዊ ዮሃንስ ወዲ መዝሙር ድማ እንሄትላ ኣዴኻ ከም ዝበሎ ማለት እዩ። እቲ ሻሽዳይ ደሞ ፀማቕኹ ከም ዝበለ ፀማቕኹ ማለት ከዓ ፍቕሪ ደቂ ሰባት ከም ዝፀምአ ማለት እዩ። ሻብዓይ ድማ ተፈፀመ ከም ዘሎ ኩሉ ነገር ሓንቲ ማላ እባ መበል ሻሽደይቲ ማለት እዩ። እቲኣ ሓምሸይቲ መበል ሻሽይቲ ደሞ ኣቦይ ነብሰይ ኣብ ኢድካ ማዕቆብ ኣለኹ ከም ዝበለ ማለት እዩ። ኣቦይ ነብሰይ ኣብ ኢድካ ኣማዕቆብ ኣለኹ እቲ ሻብዓይ ከዓ ተፈፀመ ከም ዝበለ ማለት እዩ። እዚ ኩሉ ድሕነት ተፈፂሙ ተፈፀመ ኢሉ ገዛእ ስግኡ ካብ ገዛእ ነብሱ ከም ዝፈለየ ብገዛእ ስልጣኑ ማለት እዩ። ናይ ጎይታና መድሓኒና ኢየሱስ ክርስቶስ ኣብ መስቀል ኮይኑ ዝተዛረበን ሸውዓተ እዚአን እየን ማለት እዩ። ካብኡን ሕማማተ መስቀል ክንኸድ ማለት እዩ። ክብሪ ምስጋና ንዕይኹኖ ንምንታና ክብል ጎይታና ሸውዓተ ሕማማተ መስቀል ብ13 ሕማማተ መስቀል ክብል የቕሬታ ዝተቐበሎም ድማ እዚኦም እዮም ማለት እዩ። መጀመርያ ያው 6666 ግርፋት ከም ዝተገረፈ ኩልና ንፈልጦ ኢና። ካብቶም ሕማማተ መስቀል ደሞ ሓደ እዩ። ኣኽሊል ዕሾኽ ከም ዝገበሩሉ ማለት እዩ። ጎይታና መድሓኒና ኢየሱስ ክርስቶስ ካብቲ ቀዳማይ ኣኽሊል ዕሾኽ ተኒጎም ከም ዝደፍእሉ ማለት እዩ። ብበትሪ ድማ ርእሱ እናቐጥቀጡ እናወቕዑ ማለት እዩ ከም ዝቐጥቀጥዎ ማለት እዩ። ንርእሱ ብበትሪ ርእሱ እናወቕዑ ምቕጥቃጦም ወይ ከዓ ጎይታና መድሓኒና ኢየሱስ ክርስቶስ ኣብ ርእሱ ዕሾኽ ምድፍኦም ማለት እዩ። እቲ ካልኣይ ደሞ መልትሑ ከም ዝፀፍዕዎ ማለት እዩ። ክብሪ ምስጋና ንዕይኹን ንኣምላኽና ጎይታና መድሓኒና ኢየሱስ ክርስቶስ እቲ ብርሃናዊ ዝኾነ ገፁ ብኢድቶም ብደም ዝረኸሳእዋ ደሞ ማለት ኣይሁድ ድማ እቲ ቅዱስ ገፁ ከም ዝተፀፍዐ ማለት እዩ። ቅዱስ ገፁ ከም ዝፀፍዕዎ ሳልሳይ ድማ ምራቆም እንትፍ ከም ዝበልሉ ማለት እዩ። ወሪቀ ምራቆም ይብልዎ እዮም። እቲ ርኩሳን ዝኾኑ ኣይሁዳውያን ፀሓፍቲ ፈሪሳውያን እቲ ርኩስ ምራቆም ናብቲ ብርሃናዊ ዝኾነ ገፁ ንቅዱስ ጴጥሮስ ናብ ንስሓ ዝመርሖ ቅዱስ ጴጥሮስ ገፁ ናይ ጎይታና መድሓኒና ኢየሱስ ክርስቶስ ምስ ረአየ ኣምሪሩ ከም ዝበኸየ ከም ዝተነስሐ ንፈልጥ ኢና። እዚ ድማ ጎይታና ኣምላኽና መድሓኒና ኢየሱስ ክርስቶስ ንሳቶም ግና እንትፍ ከም ዝበልሉ ማለት እዩ። ክብሪ ምስጋና ንዕይኹኖ። እቲ ራብዓይ ድማ ሰቢረ ሓሞት እውን ሓሞት ከም ዘስተይዎ ማለት እዩ ብግእዝ ስለዝኾነ እዩና
ሓሙት ከም ዘስተይዎን ጎይታና መድሓኒና ኢየሱስ ክርስቶስ ኣብ መልዕልተ መስቀል ኮይኑ ፀማቕ ከውሕድ ከሎ መፂፅ ሓሙት ከም ዘስተይዎ ማለት እዩ። ካብኡን ዝዋኑ ከም ዝተገረፈ ማለት እዩ። ጎይታና ኣምላኽና መድሓኒና ኢየሱስ ክርስቶስ ዝዋኑ ክስካዕ ዝምለጥ ክብሪ ምስጋና ንዕ ይኹኖ ከም ዘሳቀይዎ ከም ዝገረፍዎ ማለት እዩ። እቲ ሻሽዳይ ድማ ዕራቆቱ ከም ዘውፅዎ ማለት እዩ። ልብሱ ገፊፎም ዕራቆቱ ንጎይታና መድሓኒና ኢየሱስ ክርስቶስ ከም ዝሓደግዎ ወይም ዕራቆቱ ከም ዘውፅኡ ክዳውንቱ ከም ዘውፅእዎ ማለት እዩ። ካብኡ ደሞ እቲ ሻብዓይ ደሞ ጎይታና መድሓኒና ኢየሱስ ክርስቶስ ጎኑ ከም ዝወግእዎ ማለት እዩ። ሻብዓይ ማለት እዩ ጎይታና መድሓኒና ኢየሱስ ክርስቶስ ብኩናት ገይሮም ጎኑ ከም ዝወግእዎ ዘመልክት እዩ ማለት እዩ። ካብኡ ደሞ ሻምናይ ድማ ተኣስሮተ ድሕሪት ወይም ድሕሪት ምእሳር ማለት እዩ። ንጎይታና መድሓኒና ኢየሱስ ክርስቶስ ክብሪ ምስጋና ንዕ ይኹኖ ንድሕሪት ከም ዝኣሰርዎ ማለት እዩ። እቲ ታሽዓይ ደሞ ያው ቅንዋተ መስቀል እዮም ማለት እዩ። ቅንዋተ መስቀል እንብሎም ናብ 8 15 ንውስኸሎም ከለና 13 ይኾንሎ ማለት እዩ። ሳዶር፣ ኣላዶር፣ ዳናት፣ ኣዴራ፣ ሮዳስ ማለት እዩ። እዚኦም ሳዶር ኣላዶር ዝበሃሉ ክልቲኦም ኣዋልዱ ዝተሸንከሩ እዮም ማለት እዩ። የማናይ ኢዱና ፀጋማይ ኢዱ ዝተሸንከረሉ እዩ። ካብኡ ዳናት ደሞ ኣእጋሩ ኣዴራ ደሞ ያው ኣፍ ልቡም ዝብሉ ኣለዉ ማለት እዩ። ካብ ኣፍ ልቡ ልዕል ወይ ደሞ ሮዳስ ዝበሃል መስቀል ያው ከም ዝሸንከርዎ ኣቦታትና ይምህሩና እዮም ማለት እዩ። ክብሪ ምስጋና ንዕ ይኹን ንኣምላኽና ምእንታና እዞም 13 ቅንዋተ መስቀል ዝተቐበለሎም ዝተሸንከረሎም ብዕለት ዓርቢ እዩ። ከምኡ ደሞ ኣሕሊፉ ዝሃቦ ድማ ንጎይታና መድሓኒና ኢየሱስ ክርስቶስ ይሁዳ ከም ዝበሃል ማለት እዩ። ኩለና ንምሃር ኢና ካብቲ ስቃይ ናይ ጎይታና መድሓኒና ኢየሱስ ክርስቶስ ንበረኸት ክኾነኒ ንዕናም ተኻፈልቲ በረኸት ናይ ጎይታና መድሓኒና ኢየሱስ ክርስቶስ ክኾናና ኢለ የምፅአ እየን ማለት እዩ። ንሕናም ነዙይ እንዳሓሰብና ብምሉእ ልብና ክንሰግድ፣ ብምሉእ ልብና ክንፅሊ፣ ብምሉእ ልብና ናብ እግዚኣብሔር ክንቀርብ እግዚኣብሔር ኣምላኽና ነዚኣቶም ዝረኸቦም ሕድሕድ ናይ መስዋእቲ ዝኸፈለልና ሕድሕደን ማለት እዩ ናይ ዘጥፋእናየን ጥፍኣት እዩ። ሕዚ ክልቲአን ኣእዋዱ ሳዶር ኣላዶር ምሽንካሩ ክብሪ ምስጋና ንዕ ይኹኖ ነተን ንኣዳምን ሄዋንን ዝፈጠራ ኣእዋድ ተሸንከራ ይብሉ ማለት እዩ። እተን ኣቦና ኣዳም ሄዋንን ዝፈጠራ ኣእዋድ ተሸንከራ። እዚ ደሞ ንሕና ካብታ ከይትበልዑ ዝተባሃልናያ ምስ ቀንጢብና ምስ በላዕና ኣእዋድና ይረክስ ኣሎ ማለት እዩ። ከምኡውን ኣእዋድና ሓጢኣት ይሰርሕ ኣሎ ረክስ ኣሎ ዘይኮነስ ሓጢኣት ይሰርሕ ኣሎ ብስርቂ ንሕና እቲ ብስርቂ ይኹን ብካሊእ ይኹን ጌታና ግን ብምሽንካር ኣእዋዱ ቀዲስዎ እዩ ማለት እዩ። ስለዚ ኣእዋድና ኩሉ ግዜ ካብ ስርቂ ንተዓቀብ ዝበሃል ጎይታና ነዘን ኣእዋድና እኳስ ዋጋ ከፊሉልና እዩ ማለት እዩ። ኣእጋር ማለት እዩ። ኣእጋር ከዓ ምሽንካር ከዓ ኣዳምን ሄዋንን ናብተን ከይትበልዑ ዝተባሃሉ ዕፀ ናይ ሞት ዝኾነት ማለት እዩ ዝጎየየ ኣእጋር ጎይታና ግን ብሽንካር ገይሩ ቀዲስዎ እዩ ማለት እዩ። እተን ኣብ ገነት ዝተመላለሳ ኣእጋር ተሸንከራ ይብሉ ኣቦታትና ከድንቑ ከለዉ ማለት እዩ። እተን ኣብ ገነት ዝተመላለሳ ኣእጋር ተሸንከራ ይብልዎን። በእውነት ንሕናም ካብ ናይ እግዚኣብሔር ኣምላኽ ዘኽፍእ ካብ ናብ ደም ምፍሳስ ዝጎያ ኣእጋር ዝኸፍእ የለን ዝብል ጎይታን ባዕሉ ማለት እዩ። ወይም ዝፀልኦ የለን ናይ ጎይታ ዘሎ ተሸንኪሩ ዝኸፈለልና ስለዝኾነ እዩ ማለት እዩ። ኣብ ገነት ዝተመላለሳ ኣእጋር ግን ብዕለተ ዓርቢ ተሸንኪረን ብሽንካር ተወጊአን ማለት እዩ። ስለዚ ጎይታና ሓሙት ምስታይ ከዓ ንሕና ኣብ ኣፍና ከይትበልዑ ዝተባሃልና ጎይታና ንኣዳም ብምዝራብ ይኹን ነቶም ኣብ መዋእለ ስብከቱ ዝፈወሶም ዕለተ ዓርቢ ግን ሓሙት ክሰትያ ከለዋ ንሕና ዝገበርናዮ ብመብልዒ ዝመፀና ሓጢኣት
ንዕኡ ደሞ ንካሕሳ ክመልስ ኢሉ እዩ ማለት እዩ። ከምኡውን ብዕለተ ዓርቢ 6666 ግርፋት ዝተገረፈ ጎይታና ኣምላኽና መድሓኒና ኢየሱስ ክርስቶስ ኣቦና ኣዳም ብኣጋንንቲ እንዳተገርፈ እንዳተረገፀ እንከሎ ነዙይ ነፃ ከውፅአና ጎይታና ተገርፈ ማለት እዩ። ጎይታና መድሓኒና ኢየሱስ ክርስቶስ ጡፍታ ዝገበረሉ ብርሃናዊ ገፁ ንሱ ብርሃናዊ ገፁ እንዳፀፍዑ ኣጋንንቲ ማለት እንዳፀፍዑ ለቦና ኣዳም ኣብ ዝነበረሉ ሰዓት እንዳፀፍዑ ንዕኡ ክመልስ ካሕሳ ድማ ንሱ ንሕና ብርሃናዊ ገፅ ክንረክብ ንሱ ጡፍታ ተቐበለ ማለት እዩ። ክብሪ ምስጋና ንዕኡ ይኹን ንኣምላኽና። ሕድሕደን መሊሱልና እዩ መስዋእቲ ከፊሉልና እዩ ሕድሕድ ማለት እዩ። ሕድሕድ ሓጢኣትና መስዋእቲ ከፊሉልና እዩ። ካብቱ ብኸፊሉ ግን እዚአን ንእሽተን ክረድአና ኢሉ እየ ማለት እዩ። ያው ጎይታና ኣምላኽና መድሓኒና ኢየሱስ ክርስቶስ ብስንብራቱ ይፈውሰና፣ ብስንብራቱ ብስቃያቱ ይብፅሐና ንዓና ማለት እዩ። ዘንጠኽዎ ዘግደልክዎ ብኣፈ ቅዱሳን ህያዋን ሊቃነ መላእክት ይተኣረመለይ። ወስብሐት ለእግዚአብሔር።